ዝኽርታ ዜማ። ዛንታ ሚካኤል፣ ሓቀኛ ታሪኽ። ጸሓፍን ተራኽን ያዕቆብ ዳዊት። ዝኸበርኩም ሰማዕቲ፣ ንሓቀኛ ዛንታ ሰባት ብደርፊ ኣሰንያ እትትርኽ መደብ ዝኽርታ ዜማ ሎሚ ክትጅምር ምዃና ሓቢርና ኔርና። ከም ጻውዒትና እምበኣር፣ ሚካኤል ዝተባህለ ደዊሉ ዘዕለለኒ ዛንታ ብጽሑፍ ኣዳልየ ሒዘልኩም መጺአ ኣለኹ። ክሳብ መወዳእታ ምሳይ ክትሓብሩ ብኽብሪ ዕድም። ስመይ ሚካኤል ሳምሶም እየ ዝበሃል። ኣብ ዝተፈላለየ ከተማታት ምስ ወላዲተይ ኣሕዋተይን ሓቢርና ኮለል እናበልና ኢና ዓቢና። ወላዲየይ ብንእሽቶና ከለና እዩ ተሰዊኡ። ባባ ብህይወት ከሎ ደሓን ምንባር ንነብር ኔርና መስለኒ። ድሕሪ ምማቱስ ህይወትና እያ ጸልሚታትና። ባባ ካብ ቀደሙ ኣትሒዙ ተጋዳላይ ስለ ዝነበረ ብዕድመ ዓቢ እዩ። ከም ሰቡ ናጽነት ተሓንጊጡ መጺኡ ንዓና ከማን ወሊድና። ግዲ ናቱ ትዕድልቲ ብደቁ ክማሙቕ ዘይተፈቕደሉ ኮይኑ፣ ድሒሩ ዝመጸ ኩነታት ሃገር ከም ሰቡ ክካፈሎ ምስ ወፈረ፣ ህይወቱ ከም ዝሓለፉ ብጾቱ ንልእላውነት ሃገር ኣወፍዩ። ድሕሪ መስዋእቲ ባባ፣ ማማየይ ዝከኣላ ጌራ ተምህረና ነይራ። ህይወት ክመራ ምስ ጀመረ እያ ድማ እቲ ዶ ሓይሽ እቲ እንዳበለት ፈቖዶ ዓድታት ኮለል ክተብለና ጀሚራ። ሕጂ ክዝክሮ ከለኹ፣ ካብ ከተማ ውጽእ ኢልና እውን ቀውዒ ክኸውን ከሎ፣ ሒዛትና ናብ ዓድታት ኬድና ፈቖዶ ዓውዲ እናዜርና ኢና ንዓመታት ሓገዝ ዝኾነና ንልምን። ኣነ በኹሪ ገዛ ስለ ዝነበርኩ፣ ዓቕመይ ሰሪሐ እየ ንማማ ዝሕግዛ። ክገርመኩም፣ ክሳብ ፎርቶ ሳዋ ኬድና ኢና ህይወት ፈቲንና። እንትርፎ ኮለል ግን ልዕሊ ሰብና እናሰራሕና ከምቲ ድሌትና ክሓልፈልና ኣይከኣለን። ኣሕዋተይ ሰለስተ ኣዋልድ፣ ምሳይ ሰለስተ ኣወዳት፣ ጠቕላላ ሽዱሽተ ኢና። እቶም ክልተ ማማ ድሒራ ካብ ካልእ ሰብኣይ ዝወለደቶም እዮም። ግን ከኣ ሰብኣይ ኣዴና ከም ባባ ብሞት እዩ ስዒቡ። ወላዲትና ኩሉ ግዜ ብህይወት ተስተማስል። ምኽንያቱ ደቃ ከምቲ ትብህጎ ዘይዓበናላ ኩሉ ግዜ ድቃስ ዝኸልኣ። ማማየይ ለዋህ ፈታዊትን ሰብ እያ። ስለ ዝኾነ ሰባት ንጽቡቓ ይወፍሩ ነይሮም። ካብ ሓደ ሓደ ገበርቲ ሰናይ ንረኽቦ ዝነበርና ሓገዝ ትምህርትና ብመጠኑ ተኸታቲልና። ኣነ ግን በኹሪ ገዛ ስለ ዝነበርኩ ኩሉ ናይ ማማ ወጽዓ ተረዲእኒ፣ ዋላ እኮ ባህጊ ትምህርቲ ተነበረኒ፣ ትምህርተይ ኣቋሪጸ ማዕሪኣ ወፊረ ክሕግዛ ጀሚረ። ሓቂ ዘረባ ናይ ክልቴና ኣታዊ ውሑድ ስለ ዝነበረ ከምቲ ዝደለናዮ ገዛና ሩፍታ ኣይረኸበትን። እቲ ጾምካ ምሕዳር ግን ተፈዊሱ እዩ። ንኣሽቱ ኣሕዋተይ መታን በቲ ናብራ ከይጽለዉ እሞ ትምህርቶም ከይመዛበሉ ናተይን ናይ ማማ ሓላፍነት ኮነ። ብዛዕባ ሽግር መታን ከይሓስቡ ተለቂሕና ዝደለይዎ ንገዝኣሎም። ጥራይ ካብ መዛንኦም ከይንጸሉ እዩ ድሌትና። ብኸምዚ ዓቢና። ዋላ እኳ ኣነ ካብ ትምህርቲ ተመዛቢለ ኣብ ከቢድ ናይ ጉልበት ስራሕ ተተዋፈርኩ፣ ኣሕዋተይ ግን ኩሎም ትምህርቶም ብጽቡቕ እዮም ተኸታቲሎም። ዋላ ይመሃሩ እምበር ሰሪሖም ነብሶም ክኾኑ ከም ዘይክእሉ እቲ ህይወት ሃገርና የእንፍተልካ እዩ። ኣብ 2008 ኣብ ኤርትራ ከቢድ ደርቂ ኣብ ዝነበረሉ፣ ኩሉ ነገር ምኽኣል ስኢነ ምስ ኣዕሩኽተይ ዕድለይ ኢለ ንሱዳን ተበጊሰ። ገዛና ሱዳን ኣትየ ክሳብ ዝድውለሎም ተሰነይ ክሰርሕ ከይዱ እዮም ዝብሉ ነይሮም። ካብ ገዛይ እውን ንተሰነይ ብግፋ ድቃስ ስለ ዝሰኣንኩ እየ ከይደ። ሱዳን ኣለኹ ኢለ ምስ ደወልኩሎም ልዕሊ ዓቐን እዮም ሰንቢዶም። ተዳሂሎም። ከለኹ ከማን ገዛና ጸልማት ዝነበረት፣ ብድሕረይከ ምስቲ ደርቂ ምንባሩ ከመይ እያ ክትከውን በብመንገድኹም መልስዎ። ወላዲተይ ኣብታ ቴሌፎን ዝደወልኩላ ግዜ ፈጺማ ኣይትዛረበንን ነይራ። ንባዕላ በኽያ ንዓይ ተብክየኒ። ሱዳን ኣብ ዝኣተናሉ ግዜ የዕሩኽተይ እትው ምስ በሉ ዝቕበልዎም ረኺቦም ከምዛ ምስኦም ዘይመጻኹ ገዲፎምኒ እዮም ከይዶም። ኣነ ንዋላ ሓደ ሰብ እየ ክድውለሉ ዘይክእል። ወሪድኒ ዝፈልጦ ቤተሰብ ኣይነበረንን። ቤተሰብና ብዙሓት ምዃኖም እፈልጥ። ድሕሪ ባባ ምማቱ ግን ግልጽ ዝበለና ኣይዝከረንን እዩ። ዋላ እውን እታ መደወሊ ትኾነኒ ካርድ ንዓይ ከባድ እያ ነይራ። ብዘይካ 100 ጅነ ብናይ ሱዳን ዋላ ሓንቲ ኣይተማላእኹን። ምኽንያቱ እተን ዝሰራሕኽወን ገንዘብ ሒዘየን ክኸይድ ኣይተዋሕጠለይን። እንታይ ደኣ ቁሩብ ንገዛና ሩፍታ ተፈጠራ ጠርኒፈ ሰዲደየን። ኣብ ከሰላ ገለ ስራሕ ተረኸብኩ ዘወር ክብል ጀሚረ። ናይቶም ምሳይ ዝመጹ ኣዕሩኽተይ ብጣዕሚ እዩ ገሪምኒ። ግን ከኣ ሓቆም፣ ንርእሲኦም ተጸበይቲ ንዓይ እንታይ እዮም ክገብሩኒ? ልዕሊ ኩሉ ግን ሰብ ምኾነኒ። ድኻ ተኾንካ መን ፈትወካ? ደይ ኩሉ ዝርሕቐካ። ክገርመኩም ተስፋይ ሙሉእ እዩ ነይሩ። ዋላ እኮ ሰለስተ መዓልቲ ፈቐድኡ እናሓደርኩ ብጥሜት ተተሳቐኹ፣ ልምድን ድሌትን ናይ ስራሕ ስለ ዝነበረኒ ከሰላ ክሳብ እግረይ ዝሓብጥ ኮሊለ እያ። እቲ ቀንዲ ጸገም ዝኾነኒ ቋንቋ ዓረብ እዩ። ዋላ ሓንቲ እንዶዩ ዘይነበረኒ። ግን ድሕሪ ክንደይ ምኹላል ኣብ ሓደ ቦታ ካብ በጣሓት ዝዘራግፈሉ መኻዚኖ ርእየ ኣላጊሰ ስራሕ ሓተትኩ። እቶም ኣብኡ ዝሰርሑ ዝነበሩ ኩሎም ሱዳናውያን እዮም። ብትግርኛ ምስ ተዛረብኩ ስርሖም ገዲፎም እዮም ዓጊጎምኒ። ለካ ንሶምሲ ዘይፈልጥዎ ቋንቋ ሰሚዖም እዮም። ሓደ ጀሌባ ዝተኸደነ ንዕኦም ዝመስል ወዲ ብድሕረይ ጽግዕ ኢሉ ብትግርኛ ገይሩ ጸማም ምሰል በለኒ። እንታይ እዩ ዝብለኒ ዘሎ ኣብ መጀመርታ ገሪሙኒ። ኤርትራዊ ምዃኑ ቀልጢፈ ኣስተውዒለሉ። ገለ ስለ ዝሓሰበ እዩ ከምኡ ኢሉኒ ኢለ ከምታ ዝበለኒ ቀልጢፈ ጸማም መሰልኩ። ባዕሉ ብኢደይ ሒዙ ንውሽጢ ኣትዩ ናብ ሓንቲ ጸባብ ክፍሊ ኦፊስ ኢለ ዝገመትክዋ ኣእተወኒ። ኣብቲ ውሽጢ ዝጸንሐ ሰብኣይ ንኽሪኦ ጥራይ ኣፍሪሑኒ። ኣብ ቅድሚኡ ንእሽተይ ጣውላ ነይራ። ብጎኑ ሽዑ ዘይፈልጦ ዝነበርኩ፣ ሕጂ ግን ሹሻ ምዃኑ ዝተረድኣኒ ነይሩ። ገጹ ጥራይ እያ ትረአ። ዋላ እታ ገጹ እውን ገለ ክፋላት ኣዕንቱ ብዳቢስታ እዩ ከዊልዎ ነይሩ። ናብቲ ገዛ እትው ምስ በልና፣ ንዓይ ጋሻ ምዃነይ ግዲ ፈሊጡ፣ ኣዕንቱ ኣትኪሉ ቀው ኢሉ ጠመተኒ። ደፊረ ኣይጠመትክዎን። ክሳብ ካብ ሓዲኦም ገለ ድምጺ ዝወጽእ ናብ መሬት እናጠመትኩ ተጸበኹ። እቲ ሒዙኒ ዝኣተወ ወዲ ብዓረብ ገይሩ ኣነ ዘይሰምዖ ዘረባ ተዛረበ። ደሓር ከም ዝነገረኒ፣ እዚ ወዲ ጸማም እዩ እሞ ምሳና ዶ ክነስርሖ እዩ ኢልዎ። እቲ ሰብኣይ እውን ግዲ ኣደንጊጸዮ፣ ካብ እግረይ ክሳብ ጨጉሪ ርእሰይ ጠሚቱ፣ ደሓን ጸገም የለን ምሳኹም ይጀምር በሎ። እቲ ወዲ ዮናስ እየ ዝበሃል፣ ደሓር ጽቡቕ ጌርና ክነዕልል ኢና ኢሉ መሪሕኒ ክዳውንተይ ሂቡ ምስኦም ስራሕ ኣጀመረኒ። ካብታ ሰዓት ዝኾነ ከይዛረብ ጸማም ኮይነ ክዋሳእ እዩ ኣጠንቂቑኒ። ስለምንታይ ይብል ነይረ። ድሒሩ ከም ዝተረድኣኒ ግን ሓሳቡ ጽቡቕ ምንባሩ እዩ ነጺርለይ። እቶም ሰራሕተኛታት ከይድንድኑኒ ኢሉ እዩ ከምኡ መኺሩኒ። እቲ ስራሕ በጣሓት ምርጋፍን ምጽዓንን ብምዃኑ ካብ ንእሽተይ ዝሰራሕኩሉ ስራሕ እውን ስለ ዝኾነ ኣይተሓደሰንን። ኣነ ብጸገመይ ነቲ ስራሕ ብምሉእ ልበይ እየ ዝሰርሖ። ልዕሊ ዓቐን ክሰርሕ ክርእዩኒ ከለዉ ግን እቶም ሰራሕተኛታት ይጸልኡኒ። እቲ ኣስራሒ ተስፋ ክህበኒ ምስ ረኣይዎ ቀንዮም። ኣነ ግን ከምቲ ንሶም ዝሓሰብዎ ተንኮል ኣይሓሰብኩን። እንታይ ደኣ ሓሚቕካ ተባሂለ ከይስጎግ እሞ መዕቆብን መግብን ከይስእን እዩ ነይሩ ስክፍታይ። ሓደ ሰሙን ዝኸውን ምስቶም ገዛ ዘይብሎም ኣብቲ መኻዚኖ እየ ደቂሰ። እንታይ ከም ዘሕልፍ ኣይጠፍኣኩምን እዩ። ኣቱም ሰባት፣ ፈጣሪ ጸገም ባዕሉ እዩ ዝፈትሖ። ድሕሪ ሰሙን እቲ ኣብ ስራሕ ብሜላ ዘእተወኒ ወዲ ኣብ ግዜ ምሳሕ መታን ከይንረአ ንከተማ ወሲዱ ኩሉ ጸገመይ ሓቲቱኒ። ኩሉ እኮ ዘይኮነስ ብመጠኑ ኣብ ህይወተይ ዘጋጠመኒ ሽግራት ከይሓባእኩ ኣዕሊለዮ። ብጣዕሚ እዩ ተገሪሙ። ናቱ ዛንታ እውን ብኸፊል ኣዕሊሉኒ። ንሱ ዘሕለፎ ጥልመትን ክብደት ናይ ናብራን ግን እንድዒ ፈጺመ ምቕባል ስኢነዮ። ኣዝየ ሰንቢደ። ለካ ሰብሲ ኩሉ ኣኣብ ውሽጡ ዘሕልፎ ከቢድ ጸገማት ኣለዎ ኢለ ደምዲመ። ካብታ መዓልቲ ጀሚረ ምስኡ ዓቕመይ እናሓገዝክዎ ከይተሰከፍኩ ኣብ ገዝኡ ክቕመጥ ዕድል ሂቡኒ። ዝተሓጎስክዎ ክነግረኩም ኣይክእልን እየ። ብኸምዚ ናብራ ሱዳን ተቓሊሰዮ። ዮናስ ብልክዕ ትርጉም ሰብ ምስኡ እዩ ዘሎ። ንሱ እውን ዝኾነ ሓጋዚ የብሉን። ንማማ ምድዋል ክሳብ ምሒለ ዝገድፎ እየ ኮይነ። በቃ ተደዊለላ መሊሰ እየ ዝጭነቕ። ብኣይ ጥፍእቲ ልቢ ስለ ዝኾነት ከምዛ ሞት ዝብላ እዩ ዝመስላ። ዋላ እኮ ደሓን ኣለና ይበሉኒ እምበር ደሓን ከም ዘይህልውስ ኣዳዕዲዐ እፈልጥ እየ። እቲ ምንኣሰይ ድማ ካብ ማይ ነፍሒ ትምህርቲ ተሰጒጉ ናብ ስራሕ ዓለም ከም ዝኣተወ ዝሰማዕኩላ መዓልቲ ምሉእ ለይቲ ድቃስ ርሒቑኒ። ብንብዓት ኣውኪሐያ። ሚካኤለ ኣብ መንጎ ዕላሉ ብኽያት ስዒርዎ ንዝተወሰነ ግዜ ድምፂ ኣጥፍአ። ብዘይካ ናይ ኣፍንጭኡ ዝኾነ ድምፂ ኣይሰማዕኹን። ምስኡ ነቢዐ። ህይወቱ ካብዚ ንላዕሊ እናመረረ ከም ዝኸይድ ግን ነጸረለይ። መሊሱ ዕላል ባዕሉ ጀመረ። ናይዚ ዶ ትብሉ? ምንኣስ ምንኣሰይ ዝነበረት እውን ትምህርቲ ኣቋሪጻ ኣብ እንዳ ዘመድ ድኳን ተቖጺራ ትሰርሕ ከም ዝነበረት እውን ተወሲኽኒ። በጃኹም፣ መሪር እዩ። ኣብታ ሰዓት ነብሰይ ክሳብ ዝጽንቅቐ ብዕድል ገዛና ሓዚነ። ምስርሖም ኣይኮነን ኣሕዚንኒ። እንታይ ደኣ፣ ዕድል ትምህርቲ ኩልና ምስኣንና እዩ። ንምንታይ ስደት ዝወጻኹ? እሞ ድማ ዋላ ሓንቲ ፍታሕ ዘየምጽእ ኢለ ምስ ነብሰይ ተባኢሰ። ግን ኮይኑ እዩ። ዋላ ሓንቲ ዝግበር ኣይነበረን። እተን ዝሰራሕክወን ካብ ነብሰይን ምግበይን ሓሊፈን ዘምጽኦ ፍታሕ ኣይነበረን። እቲ ሰልዲ ዋላ ክእክቦ ተደለኹ ክእከበለይ ኣይከኣለን። ዮናስ ዓርከይ ግን ሓንቲ ሓሳብ ኣምጺኡ። ንሱ ቁሩብ ገንዘብ ኣኪቡ ስለ ዝነበረ፣ ነተን ምሳይ ዝነበራ ሓዊስና ዕድልና ክንፍትን መኺሩኒ። እንታይ ናበይ ዋላ ሓንቲ ኣይፈልጥኩን። ከምቲ ዘዕለለኒ ግን እስራኤል መንገዲ ከም ዘሎ፣ ኣብኡ እውን ጽቡቕ ስራሕ ክንረክብ ከም ንኽእል፣ ኣቲና ድማ ቅልጡፍ ለውጢ ክነምጽእ ምዃንና ምስ ዘርዘረለይ፣ ብሓቂ እየ ዝብለኩም፣ ከምዛ ጸገም ገዛና ብሓንሳብ ቅንጥጥ ዘበልክዎ እዩ መሲሉኒ። ብዘይ ዘረባ ሓሳቡ ተቐቢለ፣ ንብገሰላ መዓልቲ ከማን ቀልጢፋ ክትመጽእ ተሃንጠኹ። ንዓይ ብዙሕ ገንዘብ ስለ ዘይነበረኒ፣ በቲ ናቱ ገንዘብ ክንከይድ እሞ ኣብኡ ምስ ኣተና ግን ክኸፍሎ ኢና ተሰማሚዕና። ፈጣሪ ነቲ ኩሉ ህይወተይ ብዮናስ ዝድብሰኒ ዘሎ መሲሉኒ። ምስ ዮናስ በዚ ተሰማሚዕና፣ ብደላሎ ተመሪሕና፣ በረኻታት ሱዳን ሰንጢቕና፣ በዚ እዩ ዓለም ናብ ዘይትብለሉ፣ ፍጡር እውን ክነብረሉን ክሓልፎን ዘይክእል ጸላም ምድረ በዳ ሓሊፍና፣ ድሕሪ ነዊሕን ኣድካምን መንገዲ፣ ኣብታ ከፊልካ ንእስራኤል ትሓልፈላ ኩሉ ሰብ ዘማርራ ሲናይ በጺሕና። ክገርመኩም፣ እቲኦም ወስድና፣ እቲኦም ይቕበሉና ክንርኢ ከለና፣ ኩሎም ብሓደ ኮይኖም ካብቲ ዝተሰማማዕናዮ ገንዘብ ዝምቀሉ እዩ ዝመስለና ነይሩ። ለካ ንሶምሲ ብህይወት ከለና እዮም ከም ንብረት እናኸሰቡ ዝሸጡና ነይሮም። ኣብ ሲናይ ምስ በጻሕና፣ ንኹልና ኣኪቦም፣ ክልተ ብዕድመ ደሓን ዝኾኑ ኣብ ሰላሳታት ዝርከቡ መንእሰያት ብሓደ ኣተርጓሚ ተመሪሖም መግለጺ ሃቡና። በቲ ዝተዛረብዎ ዘረባ ርእሱ ዘይሓመመ ሰብ ኣይነበረን። ኩልና ኢና ሰንቢድና። በዛ ነብሰይ ክዛረብ፣ ሽዑ ነብሰይ እንታይ ኮይነ ፈጺመ ክገልጾ ኣይክእልን እየ። እቲ ዝብልዎ ዝነበሩ ገንዘብ እውን ኣብ ሙሉእ ዕድመይ ሰሚዐዮን ርእየዮን ኣይፈልጥን። ኣተርጓሚ ካብ ንጉሱ ተቐቢሉ ኣትሪሩ ዘድመጻ ናይ መወዳእታ ቃሉ ኣብ ውሽጠይ ኣኾምሳዕኽዋ። ተኸፊልኩም ጽቡቕ፣ ተዘይከፊልኩም ድማ እዚ ዓቐን ገንዘብ ኣብ ውሽጢ ነብስኹም ስለ ንረኽቦ ብዙሕ ዘጸግመና ኣይኮነን። እዋእ፣ ብሓቂኸ እዛ ኣነ ዝውንና ነብሰይሲ ክንድቲ ዝብልዎ ዝነበሩ ገንዘብ ትውንን እያ? ሓንቲ ኢደይ ኣብ ብርከይ ገይረ መንከሰይ ሒዘ ተገረምኩ። ኣቦታትና ትንፋስ ሰብ ክቡር ምዃኑ ክዛረቡ ሰሚዐ ነይረ። እታ ኣነ ዝውንና ትንፋሰይ ክጭብጥዋ ከም ዘይክእሉ እፈልጥ እየ። እሞ እቲ ዝብልዎ ዝነበሩ ዓቐን ገንዘብ ደኣ ካበይ እዮም ክረኽብዎ? ገለ ደኾን ንዓይ ዝተሰወረኒ፣ ንዕኦም ዝረኣዮም ኣብ ነብሰይ ገንዘብ ዝፍልፍል ኣለኒ ኮይኑ? ክንድዚ ገንዘብ ኣብ ነብሰይ ክርከብ ዝከኣል እንተ ደኣ ኮይኑ ደኣ ጥሜት ገዛና ስለምንታይ ብኡ ዘይፈትሑ? እዚ ኩሉ ሓሳብ በቲ ዘረባ ልበይ ምስ ጠፍኣኒ ዝሃውተትክዎ እዩ። ካብ ሓሳብ ተበራቢረ ምስ ጠመትኩ፣ እቶም ራሻይዳ ከይዶም፣ እቲ ተርጓሚ በቶም ብረት ዝሓዙ ተሰንዩ ወሰን ኢሉ ሞባይል ከደውል ረኣኽዎ። እንታይ እዩ ዝገብር ነይሩ ድሒሩ እዩ ተረዲእኒ። ኩሎም ናብ ሰቦም ደዊሎም ርድኡና ይብሉ። ኣነ ግን ናብ ዝድውሎ ኣይነበረንን። ሓንቲ ዝድውለላ ማማየ እያ። ንማማየ ደዊለ ክንድዚ ገንዘብ ክፈልለይ ተኢለያ፣ እቲ ቁጽሪ ገንዘብ ስለ ዘይትፈልጦ ኣይርድኣን እዩ። ክንድኡ ገንዘብ ኣብ ዓለም ከም ዘሎ እውን ኣይትፈልጥን እያ። እቲ ተርጓሚ እናደወለ ናብ ጥቓይ በጽሐ። ንገሊኦም ኣተሲኡ ናብታ ንእሽተይ ኣጉዶ ወሰዶም። ንገሊኦም ድማ ብሰንሰለት ኣትሪሩ ኣሲሩ ኣብ ዝነበርዎ ይገድፎም። ኣነ ኸ ካበየኖት እየ ኣሕሲቡኒ? ስለምንታይ ይኣስርዎም ከም ዝነበሩ ነቲ ኣብ ጎነይ ከማይ ፈዚዙ ዝነበረ ዮናስ ሕቶ ኣቕረብኩሉ። ዝኸዱ ክኸፍሉሎም ሓራይ ዝበሉ ክኾኑ ከለዉ፣ እቶም ዝተረፉ ድማ ዓቕሚ የብልናን ሰብ ኣይንፈልጥን ኢና ዝበሉ ይእሰሩ ኣለዉ ኢሉኒ። ነብሰይ ምስ መን ከም ትኸውን ኣቐዲመ ነገርክዋ። ግን እቲ ገንዘብ ኣብ ነፍስና ክረኽብዎ ይኽእሉ ተኾይኖም ንምንታይ ዝኣስሩና በይነይ ሓሰብኩ። ገና ኣብ ሓሳብ ከለኹ እታ ርግምቲ ሞባይል ኣብ ቅድሚ ዓይነይ መጺኣ ረኣኽዋ። ቀልጥፍ! ቁጽርኻ ሃበኒ! ብዕብራን ክመውት ዝደለየ ድምጹ ግን ካብቲ ነብሱ ብዕጽፍታት ዝረጉድ ኣሰንባድን ደረቕን ዘረባ ዝዛረብ ወዲ ኣብ ቅድመይ ተገቲሩ ብዓውታ ተዛረበኒ። ቀልጢፈ ኣይመለስኩሉን። ክልተ ኣእዳወይ ንድሕሪት ኣሕሊፈ ከምቶም ዝተኣስሩ ክእሰር ባዕለይ ኣዳለኽወን። ኣታ ንዓኻ እንዴ! እንታይ ድዩ ኸ ስቕ ዝብል? ኢሉ ኣንጸርጸረ። ካብቲ ዝነበርክዎ ተሲኤ ክልምኖ ፍሒት ክብልን ብድሕረይ ክልተ ከክንዲ ገለ ዝኾኑ መሳርሕቱ በቲ ሒዞሞ ዝነበሩ ኮርማጅ ክሳብ ዝድምዝዝ ሃሪሞምኒ። እንታይ እየ ገይረ ኢለ ተገሪመ። ምኽንያቱ ንሕና ካብ ንኣቱ ንፈለማ ግዜ ኣነ እየ ተሃሪመ። ካብ መን ክትሃድም ኣታ? ንዓኸ ካብ መን ክትሃድም? ባዕልኻ ነብስኻ ከይትሕስር። ንውሽጢ ዝኣተዋ ደቀቕቲ ኣዕንቱ ከፍጥጥ እናፈተነ ናብ ገጸይ ቀሪቡ ኣፈራርሓኒ። ግደ ሓቂ ፈሪሐዮ እኳ እንተነበርኩ ቅጭ ኣምጺለይ ግን ተጸዊገ ጠሚተዮ። ቴሌፎን ሃበኒ ትደንጉ። ኣታ ሓወይ፣ ናይ መን ቴሌፎን እሞ ክህበካ እየ? ባዕል ዲኻ ትፈልጥ? ከድሕኑኻ ዝኽእሉ ቤተሰብ የብልካን ድዩ? ኣለውኒ እባ። ግን ንሶም ድሌቶም እምበር ዓቕሞምሲ ከድሕኑኒ ኣይክእሉን እዮም። ከመይ ማለት? ድኻታት ኢና። ብዘይካ ኣደይን ኣሕዋተይን ኣብ ቤተሰብና ግዱስ ርኹብ የብልናን። ንመን ኣሚንካ ዳ መጺኻ? ኣነ በዚ ትብልዎ ዘለኹም ገንዘብ ተሰማሚዐ መጻኹ። ምሽ ንዓይ ወዲ ሹቕ ክትኮነለይ ትሓስብ ኣለኻ? ክንዲ ሽጣራ እሞ ዘይረአና። የብለይን ስለ ዝበልካ ትመሓር ከይመስለካ። ከምኡ ትሓስብ ተሊኻ ግን ሕልሚ እዩ። ትገበርካ ግበር፣ ኦኬ? ገዲፉኒ ናብ ዮናስ ሓሊፉ። እቶም መሳርሕቱ ብኽሳደይ ሒዞም ናብቶም ከማይ ዓቕሚ የብልናን ዝበሉ ወሲዶም ከም ዕዳጋ ደርሁ ንኹልና ብሰንሰለት ኣተኣሳሲሮም ጠርነፉና። ዮናስ ብዘይ ዘረባ ኣነ እውን ከምኡ ኢሉ ናብ ጎነይ መጺኡ። ክልቴና ዝኾነ ዘረባ ኣየውጸናን። ፈዚዝና ኣፍና ተሓተምና። ብጠቕላላ 10 መንእሰያት ብሓንሳብ ጠርኒፎም ካብቲ ዝነበርናዮ ሒዞምና ናብታ ሓንቲ ብዚንጎ ዝተሰርሐት ገዛ ኣእተውና። እቲ ገዛ ብርስሓትን ጨናን መርኣያ ኣይነበሮን። ኣብኡ ሓሙሽተ መንእሰያት ጸኒሖምና። እቶም ኣርባዕተ ኣወዳት ክኾኑ ከለዉ ሓንቲ ጓል ግን ነይራቶም። ገጾምን ነብሶምን ብደም መርኣያ ኣይነበሮን። ብማህረምቲ ነብሶም ማሲኑ ከይኣኽሎም ብሰንሰለት እውን ኣትሪሮም እዮም ተኣሲሮም። ምስ ረኣናዮም ኩልና ኢና ሰንቢድና። ሓደ ካብ ኩሎም ናብ መሬት ብጎኑ ደቂሱ ኢዱ ንድሕሪት ተኣሲሩ ልዛይ የውጽእ ነይሩ። ንባዕለይ ተኣሲረ እኳ እንተነበርኩ ዓጽዮምና ምስ ከዱ ነቶም መተኣስርተይ ናብኡ ገጽና ንቕረብ ኢለ ብናይ ዳንጋይ ክዳን ልዛይ ሰደድኩሉ። ነታ ከርክባ ዝቃለሳ ዝነበረ ዝተዋህበቶ ምዃና ዝገመትክዋ ባኒ እውን ብእግረይ ቀሊዐ ናብ ኣፉ ኣቕረብኩሉ። ዝገርመኩም ንእሽተይ ውልዶ መንእሰይ እዩ። ነታ ጓል ምስ ረኣኽዋ እሞ ሲልቫና ሓፍተይ ተራእየትኒ። ኩልና ንዕኦም ርኢና ህይወትና እውን ዘይተርፋ ምዃኑ ፈሊጥና ቅድሚ ምማትና ባዕልና በኸናላ። ሓቅና ኢና ክንበኽየላ። በሽሓት ሰባት ሓመድ ኣዳም ትለብስ ክብርቲ ነፍሲ ዋላ ሓደ ዝበኽየላ ዘይብላ እያ ክትጓሓፍ ተዳልያ ነይራ። ኣነ ኩሉ ነገር ይነጺሩለይ። ለካ እቲ ኣብ ነፍስኹም ኣሎ ዝበሉናስ እተን ክንህሉ ዝገብራና መሳርሒ ስርዓተ ኣካላትና እየን። ኣቐዲመ እንተዝፈልጥሲ ነተን ክፍሊ ኣካላተይ ሸይጠ ጸገም ገዛና ምፈታሕኹ፣ ንገዛና ምተሰዋእኹ። ኣይከኣልን እዩ። ኣብታ ሰዓት ዋጋ ኣብ ዘይብሉ ክፍሊ ኣካለይ ንብላሽ ከም ዝኸውን ኣቐዲመ ወዳእኽዎ። ንጽባሒቱ መጺኦም ማዕጾ ከፊቶም ክልተ ሰባት ጸዊዖም ናብ ሓንቲ ክፍሊ ወሰዱና። ኣነስ ብእውነት እየ ዝብለኩም፣ ሽዑ ዝሰንበድክዎ ክነግረኩም ኣይክእልን እየ። ርእሲ ሰብ ንበይና ተደርብያ ርእየያ። ብተፈጥሮይ ዝኾነ ዘፍርሕ ነገር ክርኢ ኣይደልን ነይረ። ብዓይነይ ግን ነዚ ጨካነ ዝርአ። እቲ ወዲ ሰንቢደ ምስ ረኣየኒ ናባይ ቀሪቡ፣ "ስማዕ፣ ንስኻ ከምዚ ከይኮንካ ከለኻ ብኽብረትካ ደው ኢልካ ነብስኻ ድሕን። ንዴኻ ደውለላ። ንሳ ብኣምላኽ ተሓጊዛ ክትከፍለልካ እያ።" ከይሓፈረ ሽም ኣምላኽ ጸዊዑ። ገሪሙኒ። ብዘይ ቃል ዓለም ክዛረብ ግን ሰንቢደ ነታ ሞባይል ኣሕዲገ ንማማ ደዊለላ። ምስ ተቐበለትኒ ማማየ ኣነ ሚካኤል እየ ምስ በልክዋ ነዊሕ ጠፊአያ ስለ ዝነበርኩ ሰንቢዳ ተቐቢላትኒ። ጸኒሓ ነብሳ ግዲ ነጊርዋ ሚካኤል ወደይ ገለ ኮንካ ኣለኻ ኢላትኒ። እታ ተታሒዘ ክፈለይ ትብል ቃል ግን ካበይ ከምጻ? ሓደ ሃፍታም ዘመድ ስለ ዝነበረና ንዕኡ ነጊራ ተኸፈለትለይ ኢለ ተስፋ ገይረ። ንሱ እውን ዋላ ሃፍታም ይኹን እምበር ክንድኡ ገንዘብ ካበይ ከምጽኦ? ግን ካብ ስቕ ምባል ቁሩብ ሓይሽ። ማማየ በቃ ኣብ ሲናይ ተታሒዘ ኣለኹ። ድምፀይ እናተቋራረጸ ተዛሪበያ። ነዛ ዘረባ ገና ከይወዳእኽዋ ብኣውያት እዝነይ ኣናዊጻትኒ። ኣነ እውን ምስኣ በኽየ። ማማየ በጃኺ ስምዕኒ፣ በጃኺ ተረጋግኢ። ኣይረጋጋእኒ። ኣታ ክንደይ ኢኸ እቲ ገንዘብ? ማማ ብዙሕ እዩ። ንዓኺ ዓቕምኺ ኣይኮነን። ንባባ ተወልደ ግን ንገርዮ። ሰሪሐ ክኸፍሎ እየ። በጃኺ፣ በጃኺ ብርኩ ወዲቕኪ ለምንዮ። ኣታ ሚካኤል ወደይ፣ እንታይ እየ በዲለካ? ክንደይ ትጭክን? ኣቑሪርካኒ ከይኣኽለካስ፣ ሕጂ ድማ እዋይ ኣነ ወደይ። ድሓን፣ ድሓን ዝወደይ፣ ክንደይ ጥራይ ንገረኒ፣ ኣምላኽ ይፈልጥ። ብዘረባኣ ከምዛ ክፍል ተብለለይ እያ ትመስል ነይራ። ዋላ ሓንቲ እተኣማመነሉ ዝሽየጥ ንብረት ከም ዘይብላ ኣጸቢቐ እፈልጥ እየ። እተን ዝነበረኣ ወርቂ እውን ንምዕባይ ደቃ ሰዊኣተን እያ። ማማ፣ እቲ ገንዘብ ኣዝዩ ብዙሕ እዩ። 700,000 ናቕፋ እዮም ዝብሉና ዘለዉ። ነዛ ቃል ምስ ሰምዐት፣ እዋይ ወደይ ኢላ ድሕሪኡ ድምጺ ገበረትን። ማማ፣ ማማ ዝብል ድምጺ ብሩኻት ኣሕዋተይ ሰሚዐ። ድሒሮም እውን ኩሎም ከእውዩ ሰሚዐዮም። ማማየ ጸዊዐ፣ ማማየ ደጊመ ደጋጊመ ጸዊዐ። ድሓን ኣይገበረትለይ፣ ኣይሰምዐትንን። ሄኖስ ሓወይ ይመስለኒ፣ ማማየ በጃኺ ኣለኹ በልኒ ኢሉ ኣብ ቴሌፎን ክበኪ ሰሚዐዮ። ኩሎም የእውዩ ነይሮም። ሞባይለይ ደርብየ ናብ መሬት ኣሳፊሐ ኮፍ ኢለ በኸኹ። ማማየ ባዕለይ እየ ቀቲለያ እናበልኩ ጨጉረይ ባዕለይ መርጪጨዮ። ግንባረይ እናሃረምኩ ብዕድለይ ኣማሪረ። እቶም ጨካናት ናይ ሰብ ዘይብሎም ሞባይልና ደርቢኻያ ኢሎም ሓፂን ኣሕሚምዎም ዓይኒ ብለይ ስኒ ብለይ ኣብ መሬት ኣውዲቖም ሃሪሞም። ብድሕርዚ ሚካኤለ ብብኽያት ምዝራብ ስለ ዝሰኣነ ኣብ እዝነይ ቴሌፎን ዓጽዩኒ። ዋላ ተደወልኩ ኣይተቐበለንን። ክሳብ ንጽባሒቱ ዝኾንክዎ ባዕለይ እየ ዝፈልጦ። ንጽባሒቱ ግን ባዕሉ ደዊሉ ቀጺልለይ። ኣነ እውን ከምታ ናቱ ጽባሐይ ክቕጽለልኩም፣ ከምታ ዝተሳቐኽዋ ክትሳቐዩ ኣለኩም። ካልኣይ ክፋል ሶኒ ናይ ምሸት ክቐርበልና እዩ። ክሳብ ሽዑ ኣኣብ ዘለናዮ ሰላም ይግጠመና። ቅድሜኹም፣ ቅድሜኺ ዝሓፍተይ፣ ቅድሜኺ፣ ቅድሜኻ ዝሓወይ፣ ቅድሜኻ፣ ቅድሜኹም ኣሕዋተይ፣ ቅድሜኹም ትሰጣሕ እዛ ነብሰይ ስሌኹም። ህይወት ንኽዕሪ ዝነቐለ ኣበሎ ሽደናይ ናበይ ኣበለ። በጃ ስድራ ኮይና ዝወፈረ ኣብ ጎላጉል ሳህራ ዝተኾልፈ መልሰለይ እምበር ምድረ በዳ ድያ እታ ምቃል ጎነይ ናበይ ኣቢልካያ ክሓተካ ባሕሪ ሎምስ ብድፍረት ኣሕዋተይ ወሲድካ በጃኻ ባይተስክር ኣባይኪ ዝሓፍተይ ኣባይኪ ኣባይካ ዝሓወይ ኣባይካ ኣባይኩም ኣሕዋተይ ኣባይኩም ይደፈን ኣባይኩም ቅድሜኹም። ቅድሜኺ ዝሓፍተይ ቅድሜኺ፣ ቅድሜኻ ዝሓወይ ቅድሜኻ፣ ቅድሜኹም ኣሕዋተይ ቅድሜኹም ትሰጣሕ እዛ ነብሰይ ስሌኹም። ኣዴኺ ናይ ጥረ ዝያዳይ በኻባይ ይስማዕ ሃብሮማይ። ኣደይ እንዳበሉ ሓሊፉ ህይወቶም ዳግም ከይምለሱ ዓለም ጠሊማቶም። ፈጣሪ ፍጡራት ናብ ጽላልካ ኣንብሮ እምበር ዓለም ደኣ ከም ሰብ ጠሊማቶ። ፈጣሪ ፍጡራት ናብ ጽላልካ ኣንብሮ እምበር ዓለም ደኣ ከም ሰብ ጠሊማቶ። ፈጣሪ ፍጡራት ናብ ጽላልካ ኣንብሮ እምበር ዓለም ደኣ ከም ሰብ ጠሊማቶ።